راديو إيرنا راديو إيرنا كاب كتما باريس محلالف لإرتاورن غازت إنياتا زدالو نتسا راديو رواندا مسجار ኣብ ሊብያ ጸንሑ ኤርትራውያን ዝርከብዎም ስደተኛታት ይቕጽል። ህንዲ ኤርትራ ትርከበን 41 ሃገራት ኣብ ሓባራዊ ወተሃደራዊ ልምምድ ባሕሪ ክሳተፋ ዓዲማ። ኢትዮጵያ ብውሕዱ ኣብ 25 ዩኒቨርሲታት ናይ ብሔር ግጭታት ምጉሃሩ ተገሊጹ። ሰላም ኣብ ዘዘለኹሞ ብመንገዲ ሳተላይት ኢንተርነትን ሓጺር ማዕበልን እትከታተሉና ክቡራት ሰማዕቲ፣ ብዝርዝር ናይዚ ዝተኸታተልኩሞ ኣርስታት ዜና ዝፍልም ናይ ሎሚ ረቡዕ 27 ሕዳር ፈነወና ሰሙናይን መደባት ዓለም ከም ያሎን ጠጥዕሙን ኣዋሂዱ ንኣስታት ሓደ ሰዓት ምሳኻትኩም ክጸንሑ ሰናይ መከታል። راديو إيرنا ናብ ዝርዝር ዜና ምስ ንሰግር ኣብ ሊብያ ብሕማቕ ኩነታት ዝርከቡ ስደተኛታት ናብ ሩዋንዳ ናይ ምስጋሮም መስርሕ ይቕጽል ኣሎ። በዚ መሰረት ብ24 ሕዳር ኤርትራውያን ዝርከብዎም 116 ስደተኛታት ናብቲ ካብ ከተማ ኪጋሊ ኣስታት 40 ኪሎ ሜትር ርሒቑ ዝርከብ ጊዜያዊ መጽንሒ ጋሾራ ተሰጋጊሮም ኣለዉ። ምስ ምምላስ ዞም ስደተኛታት ማዓስከር ጋሾራ ዜጋታት ኤርትራ፣ ኢትዮጵያ፣ ሱዳንን ሶማልን ዝርከብዎም ኣስታት 300 ሰባት ክሕዝዩ። እቶም ኣስታት 100 ካብኣቶም ብዘይ ኣላይ ዝተሰዱ ተትዕድመ ቆልዑዮም። ሕብረት ኤውሮፓን ነርወይን በብወገኖም ነቲ ኣብ ሩዋንዳ ዝርከብ ጊዜያዊ መጽንሒ ዝውዕል ኣስታት 15 ሚልዮን ዶላር ምሕጋዞም ኣብ ዝሓለፈ ቀንያት ተቓሊሑ። ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ ዩኤንኤችሲአር ዝመሓደር ጊዜያዊ መጽንሒ ጋሾራ ካብ ሊብያ ዝምለሱ ኣስታት 500 ስደተኛታት ንኽሕዝዩ ዝህነዝ ዘሎ። ሩዋንዳ ኣብ ሊብያ ብሕማቕ ኩነታት ዝርከቡ ኣስታት 30,000 ስደተኛታት ሃገራት ኣፍሪቃ ንምቕባል ድልውቲ ምዃናያ ትገልጽ። ህንዲ ኤርትራ ትርከበን 41 ሃገራት ኣብ ሓባራዊ ወተሃደራዊ ልምምድ ባሕሪ ክሳተፋ ዕድመ ከም ዘቕረበት ንሚኒስተር ዴታ ሚኒስትሪ ምክልኻል ሽርፖድ ናይክ ብምጥቃስ መርበባት ሓበሬታ ህንዲ ሓቢረን። እተን ሃገራት ንክሊ ማያት ኤስያ፣ ኣፍሪቃን ኤውሮጳን ዝወከላ ምዃነን ዝሓበረ እቲ ሚኒስተር ዴታ እቲ ልምምድ ኣብ መጋቢት 2020 ክካየድ ተወጢኑ ምህላው ኣፍሊጡ። ካብ ዞባ ቐርኒ ኣፍሪቃ ኤርትራ፣ ሱዳን፣ ጅቡትን ሶማልን ክሳተፋ ተዓዲመን ኣለዋ። ዝበዝሓ ካብተን ዕዱማት ካብ ሃገራት ኣፍሪቃን ኤስያን ክኾናን ከለዋ ካብ ኤውሮጳ ዕድመ ዝቐረበለን ሃገራት ፈረንሳን ብሪጣንያን ጥራየን። እዘን ህንዲ ኣብ ዘዳለወቶ ሚላን 2020 ዝተሰሜ ሓባራዊ ወተሃደራዊ ልምምድ ክሳተፋ ዕድመ ቀሪብሎን ዘሎ ኤርትራ ትርከበን 41 ሃገራት ዝሃቦ መልሲ ኣይተሓበረን። ኤርትራ ኣብ ዞባዊ ይኹን ኣህጉራዊ ሓባራዊ ወተሃደራዊ ልምምድ ከም ዘይትሳተፍ ይፍለጥ። ኣብ ኢትዮጵያ ካብ ዝርከባ 45 ዩኒቨርሲታት ኣብተን ኣስታት 25 ዝኾና ናይ ብሔር ግጭታት መኽሳቱ ሚኒስተር ሳይንስን ላዕለዋይ ደረጃ ትምህርትን ፕሮፌሰር ሂሩት ወልደማርያም ገሊጻ። ንሳ ብዛዕባ እቲ ኣብ ዩኒቨርሲታት ሃገር ተጓሂሩ ዘሎ ግጭታት ብዝምልከት ምስ ኣባላት ወከልቲ ህዝቢ ኣብ ዘካየደቶ ምይይጥ ዩኒቨርሲታት መተኻተኺ ናይ ፖለቲካ ሃይማኖትን ብሔርን ጎነጽ ክኾና ከም ዘይብለን ኣመልኪታ። ኣብ ዩኒቨርሲታት ኢትዮጵያ በብእዋኑ ኣብ ዝተጓሃረ ግጭታት ሓያሎ ተምሃሮ ግዳያት ሞትን መቑሰልትን ኮይኖም እዮም። እቲ ናይ ብሔር ግጭታት ካብ ሓንቲ ዩኒቨርሲቲ ናብ ካልእ ዩኒቨርሲቲ እናላሓመ ዝበእሰ ሞትን ዕንወትን ከየብጽሕ ዝተፈላለዩ ወገናት ሃገር ስጋኣቶም ይገልጹ። ኣብዚ ሳልስቲ እዚ ኣብ ክልል ኦሮሞ ኣብ እትርከብ ዩኒቨርሲቲ ኣዳማ ኣብ ዝተጓሃረ ግጭት ብውሕዱ 6 ተምሃሮ ቆሲሎም ኣብ ሕክምና ተዓቒቦም ይርከቡ። እቲ ኣብ ዩኒቨርሲታት ሃገር ተጓሂሩ ዘሎ ናይ ብሔር ግጭታት ደው ክብል እንተዘይክኢሉ መንግስቲ ክሳብ ምዕፃውን ዝበጽሕ ስጉምቲ ክወስድ ምዃኑ ቀዳማይ ሚኒስተር ኣብዪ ኣሕመድ ምጥንቃቑ ይዝከር። ዝበዝሐት ናይ ብሔር ግጭታት ተኸሲትሉ ዘሎ ክልላት ኣምሓራን ኦሮሞን እዩ። ክልል ትግራይ ድሕነትን ጸጥታን ክሳብ ዝረጋጋእ ተወላዶ ትኽልል ንዝኾኑ ተምሃሮ ኣብ ካልኦት ክልላት ናብ ዝርከባ ዩኒቨርሲቲ ከም ዘይልኽ ምግላጹ ኣይርስዓን። ዝኸበርኩም ሰማዕቲ ዜና ኣብዚ ተፈጺሙሎ ቀጺሉ ዓለም ከመይ ኣሎ ክስዕብዩ መከታልኩም ደጊምና ንዕድም። راديو إيرنا راديو إيرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ተኸታተልቲ መደብ ዓለም ከመይ ኣሎ። ናይሎም መደብና ብሃገርና ጀሚሩ ብኢትዮጵያ ቢሉ ናብ ሆንግ ኮንግ ቪየትናም ገጹ ክወስደናዩ ሰናይ ዘረተወልደ ኣዳልይወሎ ሰናይ ምክትታል። هذه إذاعة
إرنا. هنا إذاعة إرنا الدولية. إرترا رحق كيكدنا أبز علم حد ود سب فتصم تغفيعلان تواردلان كابزلو مريت حانت هاجرنا إرترا. إرترا بمرير تقادلو أزواز متأت هاجر بمنبرا أزكخون عجاء فتصم تثبيتاي تقبرلون. منقست إرترا بزتقاقيو عبي سحتان زمرت أن منقدقن هزبنا أب أورا قديات هاجرو زتبهلكات راي قبر زحمرتو أتححزا تقيرولو أفكالو عبوس أمرو كالو دفون مسيلو زرئي زي إرتراو سئلي تدكعليو نفتحي زوفرت هاجر فتح خدسئن هاين تاسل زخون خاء أبي أخجلت ويونان أرتيز عمترو أتححزا بوق عزك أل صوبايتا زسانة زيقات هاجر كاب عدوت إيو وزعتات مسلاتو ممالي سخمرر وقحت أبحى زمسكر حق إيو حتر بزبالة زيغا إرترا أب عدو خونه خب عدو تأي حكس إنو سليو زك ألس أكالون يلن إزتر إيوزي نتأوشت هاجر زكاد عمد مماليسو فنان هيبو مسل فطر ودسب أب تستحت درجة وريدو كدهاخ عدل هيبيو انت تبهل فتئي مستقانا ننقر يبولون بوز حق زي علم وانا زي بالله معندريت مدرخ مسيلا ترقيا بمدوب سرعة زتحز ملوع علماو محدراون يلن إذا خاء نرقص تسرعتات مماليسو دحورنج أفلاق نسرحهم كعززو زدفافهم زلو حدا نقرقن كفلت أقداسيو ولكو علم انكم رح زي بالله كم حانت ساعات ويون كم حانت هاجر موسدا أشجار انتقنا سقيلكا وين بزبلكان وين كم زبلكان تعندرلا مدرخ هيكونتن لومي أبا هقراو حقتات زلع على بوتا زحزن بوزحا قلبون زوها بوزلو حدا نقرنتلو حتو سبقاوي مسلاتيو أبزان نبرلا زلنا علم سبات بجزاء من قستاتهم محير كرقاتو كيشفلقو معالتاو زمسكر نقر كوين الله انتقنا ازي أبهزبنا كم دلاينا زعينتو من كحتنا زدرخو زي فتحاو عمت ملخت سرعتات ببقوانو بزمت زلو على ماو حتتات حد علت أقباو حز تخقلو خمزلو يرئيو هاجر مالت أمريتاو قزاتا لولاو نزلو بقتا مالت سلازغونت أوش جزوريا مريتاو قزات زلو أحزاب ناتين نايمن قستين قزاتيوم كم دلاي كأي زحزوم زمنفسو محدرا مماليسو قنينيو قناف لما بعلماو تكنولوجيكاوي نهرتاس تقفافته مسمرات دوب هاجرات عصنعكا زتحزلو اوانسي كساب معاس كونيخون زبل كند خلق حتو تقدمو خمزلو مزكارسي لبونا مخونا نيرو ملخت سرعتات من البات دوباتنا كنتصنعينا كمون خين قبرك منيو أوادينا زبل موقوتهم كاب مسرتو فركاشيو أبزح جوان بتلومي دك سوات زعلمنا دك حنت استرايوم زبل كالو موقوتي السعرن نعو زرقت كا وقع عندرو كخفل كم زخونا يرأنا الله انت خونا مسكم زقوانا ومعبالتات علمون اتمريتاوي الأولاونتن أو أزلو هزبن نايتن اتمريت زهبن زم حدرن زلو أكل ويكا منقستي حلفنتي زبل ترقم كم ترقم قنانا يقدم ترقم يحزو يخير سلازلو حتو مسل دك سوات قنا فتح زي رخبة زتنتقلت لحتو غينو تعرفوا الله ኢትዮጵያ ኣብዚ ሰሙን እዚ ጉጅለ አሊባባ ዝተባሃለ ንግዳዊ ዋኒን ቻይና በትንሱ ዝሰኣሎን ዝዓየሉን ዕላማ ኣብ ኢትዮጵያ ምስ ዕዳጋን ቴክኖሎጅን ምሳን ዝተኣሳሰር ዕዮታት ክገብር ከም ዝወሰነን ምስ ቀዳማይ ሚኒስተር ኢትዮጵያ ዶክተር አብይ ኣሕመድ ከም ተራኸበን ተሰሚዑ እዚ ብዙሕ ንጥፈታት ዝሓቁፍ ንግዳዊ ቻይናዊ ዋኒን ኣብ ኤሌክትሮኒካዊ ንግዲ ምክፍፋል ኣቑሑ ኢንተርነትን ካልእ ቴክኖሎጂካዊ ንጥፈታትን ዘተኩር ኮይኑ ኣብ ወርሒ ሚያዝያ ዕለት 4 ናይ 1999 ዝተመስረተዩ እዚ ካምፓኒ እዚ ኣህለኽቲ ምስ ኣህለኽቲ ሰብዋኒን ምስ ኣህለኽቲ ከምኡውን ሰብዋኒን ምስ ሰብዋኒን ዘራኽብ ናይ መሸታት ኣገልግሎታት ዝህብ መድረኽ ፈጢሩ ኣብ ዝሰኣሎ ዕላማታት ይሰርሕ ክሳብ ሕጂ ዝኸዶ ጉዕዞ ከዓ ኣብ ብዙሕነት ዋኒናውን ቴክኖሎጂካዊ ኣሰራርሑኡን ብደረጃ ዓለም ጽቡቕ ስም ከሲቡሎ ስም እዚ ዋኒናዊ ካምፓኒ ካብ ጥንታዊ ዛንታ ማእከላይ ምብራቕ ካብቲ 1,001 ለይትታት ዝብል ዓሊባባ ዝብል ገጸ ባህሪ ዝተወስተዩ ዓሊባባ ሕያዋይ በሊሕ በዓል ዋኒን ተደጋጋፊ ዓዱንዮ መስራቲ ብገለ ኣጋጣሚ ምስ ሓንቲ ኣሳሳይት ኣሊባባን ታሪኹን ምስ ፈለጠ ዝመረፁ ከኣዮ
ኣብ ህንዲ ጀርመን ጃፓንን ቻይናን ፍሉጥ ስም ምዃኑ ከዓ ዓሊባባ ልክዕ ንሰብ ዋኒኑ ከም ዝገጠመ የረድእ። እዚ ዋኒን እዚ ኣብ ኢትዮጵያ ዝኸፍቶ ዘሎ መስመራት ንግዲ ከዓ ጉጅለ ዓሊባባ ንኢትዮጵያ ንኣሽቱን ማእከላይን ዋኒናት ዶባት ዝሰግር ምስ ቻይናን ካልእ ክፋላት ዝዓለምን ናይ ዕዳጋ ዕድላት ዘጎላብት ከም ዝኾነውን ኣብቲ ምስ ቀዳማይ ሚኒስተር ኢትዮጵያ ዝተኻየደ ርክብ ተፈሊጡሎ። እዚ ናይ ክእለትን ቴክኖሎጂን ስልጠናውን ደሪቡ ዝመጽእ ዘሎ ዋኒን ኣብ ዝመጽእ 10 ዓመታት ንኢትዮጵያ ሓንቲ ካብተን ብቁጠባ ቀዳምነት ዝሕዛ ሃገራት ኣፍሪቃ ከገብራ ምዃኑ እዚ ፍሉይ ስጉምቲ ብምባል ዶክተር ኣብይ ኣሕመድ ይገልጽ። ዓሊባባ ብኩሉ ዝፈጥሮ መድረኻትን ንግድን ቴክኖሎጂን ብፍላይ ከዓ ደቂ ኣንስትዮ መንእስያት ኣተኪሩ ዝዓይ ምዃኑ ንኢትዮጵያ ጽቡቕ ጸጋ እኳ እንተኾነ ብልክዕ ክትረብሓሉ ትኽእል ዶ ንዝብል ሕቶ ግን ብዙሕ ዘተባብዕ ስእሊ ከምዘየለ ሕሉፍ ቻይናዊ ኾነ ካልእ ርክባትን የርኢ። ምስ ዓሊባባ ከምዚ ዓይነቱ ክልተ ኣውዕዮ ብምስራት ኢትዮጵያ ንሩዋንዳ ድሒራ ካልእቲ ኣፍሪቃዊት ሃገር ኮይናላ። ሆንግ ኮንግ ኣብዚ ሰሙን እዚ ህዝቢ ሆንግ ኮንግ ንሓይልታት ደገፍቲ ዲሞክራሲ ሓደ ዓብ ዓወት ከም ዝጎናጸፎ ገይሩሎ። ዓወት ሓይልታት ደገፍቲ ዲሞክራሲ ንመራሒት ሆንግ ኮንግ ኮነ ንመንግስቲ ቻይና ዓብ ተጽዕኖ ፈጢሩ መንግስቲ ቻይና ኣብዚ ጉዳይ እዚ ገለ ለውጢ ክገብር ዝደፍእ ኮይኑ መጺኡ ከም ዘሎ ከዓ ተዓዘብቲ ይገልጹ። ኣብ ዝሓለፈ ሰንበት ኣድመጽቲ ኣብ ሓውሲ ርእሰ ምምሕዳር ዝኾነ ግዝኣት ብኣዝዩ ዓብ ቁጽሪ ንተቃወምቲ ሕጽያት ድምፆም ሂቦም። በዚ ከዓ ካብ ዝነበረ 452 መናብር እቲ 400 ብተቃወምቲ ተታሒዙ ይርከብ። ቀድሚ 4 ዓመታት ተቃወምቲ ካብቲ ዝነበረ መናብር ን100 ጥራይ ሒዞም ምንባሮም ብምንጻር እዚ ናይ ሕጂ ዓወት ኣዝዩ ዓብይን ከላእን ምዃኑ ተፈሊጡሎ። ኣድመጽቲ ሆንግ ኮንግ ብቐጥታ መራሒኦም ክመርጹ ኣይክእሉን እዮም። ከምኡ ስለ ዝኾነ ከዓ ብብዝሒ ተዓብሊሎም ካብ ድላዮም ክበኽሩ ከም ዝጸንሑ ይዝፍለጥ። ሕጂ ግን ነቲ ሓጋጊ ኣካል ዓብሊሎምዎ ስለ ዘለው ዝደለይዎ መራሒ ናይ ምርካብ ዕድሎም ኣጸቢቑ ገፊሑ ይርከብ። ምስ ቤይጂንን መንግስቲ ቻይናን ዝቆሙ ወገናት ኩሉ ግዜ ደገፍ ህዝቢ ሆንግ ኮንግ ከም ዘለዎም እዮም ክገልጹ ጠኒሖም። እዚ ናይ ሰሙን እዚ ፖለቲካዊ ምዕባለ ግን ኣዝዩ መሪር ጽፊዒት ኮይንዎም ከም ዘሎ ክኢላታት ፖለቲካ ይትንትኖ። ድሕሪ ዝተረኣየ ሓድሽ ለውጢ ዝወፀ መግለፂ ከም ዝሕብሮ ኣብ ሆንግ ኮንግ ዘሎ ሰላም ዝመልኦ ውሕሱን መስርዑ ዝሓዘን ኩነታት ክቕጽል መንግስቲ ከዓ ርእቶታት ህዝቢ ክሰምዕ ቁሩብ ምዃኑ ኣዕቲቡ ሓቢሩሎ። መንግስቲ ቻይና ህዝቢ ሆንግ ኮንግ ብመንግስቱ ኣዝዩ ዘይሕጉስ ምዃኑ ዝርድኣሉ ልክዕ ግዜ ሕጂ ምዃኑ እውን ይንገራሎ። ብዝተፈላለየ ኩርናዓት ብዝመጽእ ዘሎ ድምፅታት ኣብዚ ቀዳማይ እግሪ ደገፍቲ ዲሞክራሲ ፖሊስ ኣብ ልዕሊ ህዝቢ ከውርድዎ ዝጸንሑ ግፍዕታት ክምርምር ብዝብል ጻውዒት ይጅምራሎ። ከምኡ እናበለ ከምጽኦ ዝኽእል ሕቶታት ናበይ ገጹ ክኸይድ ከም ዝኽእል ከዓ ፍሉጥ ነገር እዩ። ቻይና ኣብ ሆንግ ኮንግ ኣሽሓት ወተሃደራት ኣለዋ። ኣንጻር ንዓብቲ ደውካ ምባሎም ግን ተቆጢባላ። ዋላ እኳ ኣብ ሆንግ ኮንግ ኣውራ ክግበር ዘለዎ ተዘሪጉ ዘሎ ነገር ዳግም ምስራዕ ግፍዕታት ከዓ ደው ምባል ዝብል መርገፂ ሒዛ እንተላ ሆንግ ኮንግ ዳግም ናብ ምምሕዳር ቻይና ዝተመልሰት ኣብ 1997 እያ። ናብ ከምኡ ከኣቱ ዝደፋፍእ ነገር ከዓ ልዑል ርእሰ ምምሕዳር ዕድላት ክልወኪዩ ዝብል ዓብይ መብፅዓ ስለ ዝተኣትወላይ ነይሩ። ህዝቢ ነዚ ሕጂ መፂ ዘሎ ለውጢ ክሳብ ህይወት ዝተኸፍሎ ጉዕዞ ብምኻድዮ ካብዚ ሕጂ በፂሕዎ ዘሎ ናበይ ክቕፅል ግን ዝፍለጥ ነገር የለን። ግዝኣት ሆንግ ኮንግ ኣካል ቻይና ትውሰድ ከም ነፃ ሃገር ኮይና ክትዋሳእ ዝተፈቕደላ እንተኾነ ዝተማልአ ናጽነት ዘይረኸበት ከተማያ ዋላ እኳ ናይ ሃገር መልክዕ ሒዛ ክትነጥፍ ትጋደል እንተኾነት። ቪየትናም ኣብ ቪየትናም ንነዊሕ ዓመታት ላዕለዎት ሓለፍቲ ንግዳዊ ትካላት ዝኾና ደቂ ኣንስትዮ ኣለዋ። ብቁፅሪ ክርአ ከሎ ግን ብስሕ የብለንን። ኣብ ሓላፍነት ጥራይ ዘይኮነውን ኣብ ተሳታፍነት ኣኼባታትን ካልእ ንግዳዊ ንጥፈታትን ዘርኢ ርክባት ገና ካብ ነፍሲ ወከፍ 10 ሰባት 3 ወይ 4 ጥራይ ዘሎ ቁፅሪ ደቂ ኣንስትዮ ኣብቲ ሃገር።
ኣብዚ ዓመት ዝተኻየደ መጽናዕቲ ከም ዘርኣዮ ከዓ ቪየትናም ንፊሊፒንስ ተቐቲላ ኣብ ዋኒን ዝወፈራ ቁፅሪ ደቂ ኣንስትዮ ገና 36 ካብ 100 ኮይኑ ወሪዱ ከም ዘሎ ተፈሊጦ ናይ ፊሊፒንስ 37.5 እዩ ኣብ ኤሽያ ፓሲፊክ ብዓይኒ ደቂ ኣንስትዮ ጥራይ ክርአ ከሎ እታ ቀዳመይቲ ተዋሳኢት ቪየትናም ምዃናዩ ዝፍለጥ ካብ 25 ክሳብ 30 ካብ 100 ዝኸውን ዋኒን ቪየትናም ብደቂ ኣንስትዮ ዝተታሕዘ ምዃኑ ከዓ ይንገር ሎሚ ኣብ ቪየትናም ጓል ኣንስተይቲ ክሰርሕ ኣለዋ ዝብል እምነት እናገፍሐ ኣብ ዝኸደሉ ዘሎ እዋን ደቂ ኣንስትዮ ናብ ዋኒን ይሕወሳ ምህላወን ትርጉምን ዋጋን ይህባሎ ይበሃል ኣብቲ ሃገር ደቂ ኣንስትዮ ምስ ደቂ ተባዕትዮ ክነጻጸራ ከለዋ ዝያዳ እሙናት ኣብ ስራሕ ነዊሕ ዓመታት ዝጸንሓ ምስ ሰባብ ዘሎ ዝምድና ከዓ ሓያላትን ዝብል ካልእ ንባቡን ነቲ ናይ ደቂ ኣንስትዮ ናብ ዋኒን ዝገብሮ ዘለዋ ጉዕዞ ዘበራትዕዩ ብዘይካዚ ዘለዎን ፍልጠትን ጸዓትን ጓሕጉሕን ዝህባ ንሳተን ደቂ ኣንስትዮን ዝብል ኣተሓሳስባውን ኣጸቢቑ ነጊስሎ ኣብ ቪየትናም በዚ ሕጂ ዝርአ ዘሎ ምዕባለታት ደቂ ኣንስትዮ ቪየትናም ናብቲ ብዋሕድየን ዘለዎ ዝበሃል ስፍራ መሪሕነት ትካላት ግዲባ ክሳብ ናብ ኣህጉራዊ ደረጃታት እውን ክምጠጣ ተኽእሎታት ከም ዘሎ ይግመት ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ደጊምና ሰላም ድሕርኩም ንዝተጸንበርኩም ክቡራት ሰማዕቲ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ብተስፊት ዮሃንስ እናተዳለወ ናብ ዝቐርብ ሰሙናዊ መደብ ጠጥዕሙ ቅድሚ ምስጋርና ናይ ዝዕለት እዚ ቀንዲ ነጥብታት ዜና ከስማዕኩም ኣብ ሊብያ ብሕማቅ ኩነታት ዝርከቡ ስደተኛታት ናብ ሩዋንዳ ናይ ምስጋሮም መስርሕ ይቕጽል ኣሎ በዚ መሰረት ብ24 ሕዳር ኤርትራውያን ዝርከብዎም 116 ስደተኛታት ናብቲ ካብ ከተማ ኪጋሊ ኣስታት 40 ኪሎ ሜትር ርሒቑ ዝርከብ ጊዜያዊ መጽንሒ ጋሾራ ተሰጋጊሮም ኣለዉ ምስ ምምላስ እዞም ስደተኛታት ማዕስከር ጋሾራ ዜጋታት ኤርትራ ኢትዮጵያ ሱዳንን ሶማልን ዝርከብዎም ኣስታት 300 ሰባት ክሕዝዩ እቶም ኣስታት 100 ካብኣቶም ብዘይ ኣላይ ዝተሰዱ ትሕቲ ዕድመ ቆልዑ እዮም ህንዲ ኤርትራ ትርከበን 41 ሃገራት ኣብ ሓባራዊ ወተሃደራዊ ልምድ ባሕሪ ክሳተፋ ዕድመ ከም ዘቕረበት ሚኒስትሪ ምክልኻል ሃገር ኣፍሊጡ እተን ሃገራት ንክልል ማያት ኤስያ ኣፍሪቃን ኤሮጳን ዝወከላ ምዃነን ዝሓበረት ሚኒስትሪ እቲ ልምምድ ኣብ መጋቢት 2020 ክካየድ ተወጢኑ ምህላው ኣፍሊጡ ካብ ዞባ ቀርኒ ኣፍሪቃ ኤርትራ ሱዳን ጅቡትን ሶማልን ክሳተፋ ተዓዲመን ኣለዋ ኤርትራ ኣብ ዞባዊ ይኹን ኣህጉራዊ ሓባራዊ ወተሃደራዊ ልምምድ ከም ዘይትሳተፍ ይፍለጥ ኣብ ኢትዮጵያ ካብ ዝርከባ 45 ዩኒቨርሲታት ኣብተን ኣስታት 25 ናይ ብሔር ግጭታት መኽሳቱ ሚኒስተር ሳይንስን ላዕለዋይ ደረጃ ትምህርትን ፕሮፌሰር ሂሩት ወልደማርያም ገሊጻ ንሳ ብዛዕባ እቲ ኣብ ዩኒቨርሲታት ሃገር ተጓሂሩ ዘሎ ግጭታት ብዝምልከት ምስ ኣባላት ወከልቲ ህዝቢ ኣብ ዘካየደቶ ምይይጥ ዩኒቨርሲታት መተኻተኺ ናይ ፖለቲካ ሃይማኖትን ብሔርን ጎነፅ ክኾና ከም ዘይብለን ኣመልኪታ ኣብ ዩኒቨርሲታት ኢትዮጵያ በብእዋኑ ኣብ ዝተጓሃረ ግጭታት ሓያሎ ተምሃሮ ግዳያት ሞትን መቑሰልትን ኮይኖም እዮም እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና ከመይ ቀኒኹም እዚ ተወትር ረቡዕ ዝቐርበልኩም መደብኩም መደብ ጠጥዑም እዩ ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኣይትፍረዱኒ ኣብ ሓቂ ዝተመርኮሰ ሓፂር ዛንታ ጸሓፊ ዳንኤል ወልድ ሽጋራ ኽትክኽ ደስ ብለኒ ኣሎ እዋ ልዋም ነዛ ንብስኺ ልዋም ኣይትኽእል እያ
ንምንታይ ሽጋራ ደስ ክብለካ ኸይዶ ስለምንታይ ካልእ ነገር ደስ ክብለክ ዘይከኣለ ፍሽኽ ድሕሪ ምባል ገና ፍሽኽታ ኸይመለስኩላ ኸለኹ እንሻባህ ገጻገጽ ወተሃደር ብምቕያር ሰሚዕካ ንስኻ ናይ ሽጋራ ትኪያ ብውሽጠይ ኣትዩ ከይወልፈኒ ወይ ከየሕመኒ ኢኻ ሰጊእካ ንኣነ ግን ናይ ሽጋራ ትኪ ናብ ውሽጠይ ምስ ሰሓብክዎ ነቲ ኣብ ውሽጠይ ዘሎ መልስታትን ጭንቀትን ዝበታትንለይ ኮይኑ ይስምዓኒ ኣንታቲ ከም ሰወይ ከም ደሓን ምስከ ከም ትኪ ናይ ሽጋራ ንበሎ ቀስ ብቐስ ናብ ውሽጥኻ ምስ ኣተወ ልብኻ ምስ ተወለፎ ፍቕሩ ምስ ደመይ እናጭንጓዕኩ ናብ ሙሉእ ኣካላተይ ምስ ተዘርግሐ ኣይፃወት ኣይመወት ፍቕሪ ዝበሃል ኣይርዳእንን እዩ ብምባል ንዓይ ገዲፉ ምስ ካልእ ክዘውር ምስ ጀመረ እንታይ ዘፍልለዎ ምስ ጉድኣት ናይ ሽጋራ ኩሎም ውሽጥኻ እዮም ዘቃጽሉ ግን ማርኣይኹም ትገርሙኒ ሓንቲ ጓል ከምዚ ገይሩ ዝገደፋ ወዲ ኽትርእዩ ወይ ክትሰምዑ ኸለኹም ውሽጣ ትኾነ ይርዳእኩምን እዩ ሽጋራ ስሒባ ትኾነ ግን ይርዳእኩም ወይ እውን ትፈርድዋ ንሱ ዶ ኣይኮነን እንታይ ደኣ ስቕ ትብል ሕጂ ኖ ስቕ ኢለ ክሰምዓክ ስለ ዝደለኹ እየ እምበርከ ኣብ ዝበልኩኻ ጌጋ ኣለኒ ማለትካ ዲ ኖ ሕጂውን ማለት ሓቂ ኸለኸ ዓቕሚ ኸዓ ሓተት እዩ ነዚ ትብልየ ዘለኽ ድሓር ሰብ ዘይዓቕሚ ይዛረብ እወ ንሱ ዳ ጽቡቕ ኣለሃ ግን ቁርብካ ኣለካ ምሽ እቲ ሰብሲ ቀዲሙ ክፈርድ የብሉን ካብ ሰሚዑ ርእዩ ክፈርድ ነቲ ዝረአዩን ሰምዖን ናብቲ ጉዳይ ቀሪቡ ወይ ክሕግዞ ወይ እውን ክምዕዶ ኣለዎ ማለተ እምበር ሽጋራ ምስሓብ ግደፍዮ ወይ እውን ጸገም የብሉን ማለተ ኣይኮንኩን ኣነ እውን ከመኻ ይድግፎን ግን ጠመተ ናይ ሰባት ከነጸራጽረልካ ስለ ዝደለኹ እየ እዋ እሞ ዘይትድግፍዮን ዘይትደልዮን እንተ ደኣ ኾንኪ ምንታይ ሽጋራ ትስሕብላኺ ወላስ ንስኻ ካብ ዝበልክኒ ስለ ዝኾንኪ ኢኸ ካብቲ ተጸዊጉ ዝጸንሐ ገጽኻ ንሓንሳብ ኣስናና ኸፊታ ሰሓቐት ከምኡ ዶ መስል እንድዒ ነዊሒት ዛንታ ብምባል ብዙሕ ኦክሲጅን ውሽጣ ብምስሓብ ህጥምበለት ሎም የቕሬታ ዘይዝክራ ዘኪረክምሽ ብምባል ዓይና እናጠመትኩ ድሕሪ ብዙሕ ምስትንፋስ ኖ ጸገም የብሉን ክሓስቡ ኸለኹ ኣዝየ ስለ ዝገረመ ከመይ ይወደይ ብምባል ልዋም መሊሳ ኣብ ሓሳብ ህልም በለት ልዋም ኣዕልልንን ዶ ማለት ናይ ውሽጥኺ ጓሂኺ ወይ ሕርቃንኪ ንሰብ እንድሕር ኣከፋፊልከ እኮ ቦላ እንተ ዘያገላገለካ ሩፍታ ግን ስማዓካ እሞ ኣዕልል ንበጃኺ ናይ ውሽጥኺ ሓቂኻ ኢኻ ግን ነዊሒት ዛንታ መቐረት ሓጐስን ሓጐስ ብዓብዪ እውን ንባዕሉኸ የስተማቐርኩን የስተማቐር እውን የለኹን በጃኻ ካብኡታት ከይኮነ ይተርፍን ኩሉ ሕማቕ ዘበለ ነገር ፈትንዮ ዝመጻኒ ድሓር ከዓ ኩሉ ሕማቕ ዘበለ በጃኻ ከም ገደይ ብምባል ሕንቕንቕ እናበለት ካብተን ጸዓዱን ጽቡቓትን ኣዒንታ ንብዓት ኮረር ክትብል ጀሚራ ንልዋም ብዝተኻእለኪ ንውሽጥኺ ክትረጋግዮ እዩ ዘለኪ ኩሉ ሕማቕ ነገር ደስ ክብለካ ኸለውን ክትርሕቁሉ እዩ ዘለኪ ሽጋራ ደስ ኢሉኒ ኢልኪ ትስሓቢ መስተ እውን ካብ ሓሳብ ማለት ንግዚኡ ኸረስዓክ ክኽእል ኸውን ምስ ወግሐ ግን ጣዕሳ እዩ ስለዚ ንውሽጥኺ ክትረጋግዮ እንተኽኢልኪ ግን ክትዕወት ኢኺ ዘዝመጸካ ሓሳብ ኣይትአንግድዮ ሰናይ እንተ ኾይኑ ሰዓብዮ ሕማቕ እንተ ኾይኑ ድማ ብዝተኻእለኪ መጠን ህደሙሉ ምስ በልክዋ ኣብ ዒንታ ዝነበረ ንብዓት እናጸረገት ንስስወ ሓቂኻ ግን እቲ ሕማቕ እስዕረካ ይበጃኻ ልዋም ብምባል
عينتا توكيرت أمتكوا أتنو ريح زبلا زعادو عينتا أنشابن جوهر مسيلان متماتي سئنان سمسم بلا لوام فقاد كنت خوينو عللندو أبوش تغزولو كل نجر نبجاغي دحرك أمن فلت قال نجر عقميز فقدو حق زك خون يقني لي كم بالكون بعدو أخلي نعي أتمنتاي حدقوا خمس نخمها قريبو سلمتها شجرات سحب الأخير حتى تتنز فلت سبيلان كم تزبل كيا وي حميخا وي كايس ألمخا وي دما صفوفات ورزيات كمسلو أستمروا بزعبا شجرة جمرو كم تنسون بزعبا شجرة قد فلتوه أنا غاد أفعن دو مسلم زقرمي نسخاقن فليز بالك أخويني يسمع عن زلو أتمنتاي بزعبا مسحابي زي كونس بزعبا وش تأيك تفلت محتاتك كابل بيزي مسقنكا أتزانتها نوح زبلايو دعان نلومي ولا نشيك كافلني نعخون فوقسكي كم تزبالكو خامن فلت قال أنا قارك حق زي كخيل خون أوي عند عودة يسوس الجمريل كاكده مس عباي يا عبيه عباي مسكين سبيتيا عبايا عد ما دفع أبيلا أنا يزعليا مالت زحقزا مع الزدراي أبع بيتاون أعينتات أليمان أعين حنا أنا بلد بحيلي دهونا نتسقف نقالاتها كلهم دكا قليا وتدرنا قليا بسدات حدن حسن من تراي أقول له مالت أبتعدي مس حدارو نيرو أنا عباين أبحانت جزا عباي مسكين بعورتها مقبت سرح علي كل أتقبر نيرا أنا دمان إشتاي سلز نبركو زبلت نهيق أوعبلا نبيت كريستيان كونن داشنتي كوتانا بزدليتو بإيدا حزيز وسدان زملا لسان كي كل فكمبر عد يخي ويابو خدا أمونغو حتى سعب كلها عد يخي دبلك عد انت تهلمو أبزل لخو بوتاون أي من خب كانن اندعي كاب قزاون أي موز أخن مثلني عد نعين اشتحفتين يا ولدا مسبوهي نعيم سولدو سلستفل عليو نبرها قرسب كبير يلوم بمخانو شغط ود شغط جيران تعبيتنا بمحساب كاب كبسا نبت السنة حزاتنا خيدا تزغب لك أخلقو أنا دارقا قوال 4 عمت أبي لاني رخ أوان بوسيح الذكر تسنه مسكد نازنا برهيوات كم زندابلنا حانتني إشتاي دكوان كفيتاخ تشيكت جميرا كاب كبساز مسأنا حدش تبمبارنا أب قزي خراماتون سلز خدنا كانت تسنه حدش تمخانا قد فليتهم كم هم مهار الدحرينا ناخدون يعسلونان بمن كستي قصنا حوم سيلمنا دحارقين لامسيا ود لامسياتات غيرنا كنحدر كنكلاخلو من جميرنا ماما قن كابتنا بتي كتبل توعل سلز نبرات عمد كي قبرنا تانتو نخيسان حكمنا دكيسانا دحارقين عاسيو نابولو ناي عاسو كواتو وقائن كانيتاتنا تبلعوان انتنبرو ماما قن عدل كتقبرها كالتن بمبال بنبعات تنخناخات أنا ونوشت أيكس أم قوزنا باركو كي تردعني مسآن بعتين دقخ عخوا لكاسب بدقي أخدان جيرو خطري أسي بمبال سأرار زبل زنبران بعتي كي درزكو نيخني اختانا يلوهام كي أبركو قدي فيها بوك أنس حسبت أحدكو أمونغو سأرارتانا يعينتين كمار مودر يغمس سوعالات يقريتا لكي ما كامش بمبال كابز نبركوا حسابا نقفتني نو أي لكم كنن انتين نادرسكو ملكام سلكي مكاي نو أي لكم كنن بحقي لحركة أكو أنا عللني لكي سلازيات سكفي بمبال نهيك أسأل ليزا سمعك أنا تحرك دا زبل دمسي دحر مدماسي
كابتي أبقنا زنبرة سوفت عينتانا فنجان حبست عدل لا قبلتن بعبي نسا دحار كأن احنا كم زيلا بحكمنا نتقاليت قل نورمال عصر زي كونت سي عصر حزوي لأمنا نحنا أقول أستل زنبرنا نعد تليفون دويلهم نعباي سلزنقروا عباي عين صورت سلزخونتون نتي أبو تدرنا زنبر ودا تليفون دويلا نسو نبارون سلزنبره نبحفتو خدا حميمة بحكمنا خمزلا دحر محبار كيو على خي حدا ري مسئنا انتخونه ناي عصر اسنقر كل تمرج عين زلوخا ويغتلكا ويدما يسألكا ماماون كابزين حانتيا اجعا حكايمون ولا حانت غنقبراين خالينينا ازمر هاني تخطاتي لكم هابوا بموبال اي تعيتي اي حممتي انتهي مغتب ريخا بك اي تعيتي موت تخوينا كاب حكمنا اختوص زما او كويد ما زنبره نبرتنا نتا غربيتنا زنبرت غريفنا الله نساون نايتي ابت دكان زنبراس بيزا جميتا حجز انتخونكم بموبال نو كوي كتبو يذكرني او كويد ما بزح ندا مسغنا مريت مسوقحه مستقدمت مكينه تسافيرنا ادي حوقفاتنا انت السنيز مسات حوقفنا يدما نعجنا تملسنا بدحرزي ابعدي مالت عباي فوق دما چلوت كل ليلا فقد فتر وين جن كسمر الله كالن ادي وين تعناخ محيش ان تصبنا مليس داي بأس نبره جحر بزحنا يحكمنا ما چلوتن لوط خطر اي كالتن بس خيكون يترفن دحار بقى ابغزا خوف ابيلم كحلوا ويعلن يرم لوام صررتن بعتاي وحس لزنبره كابتيا ماكلنا زنبرت ناي جوبا سوفت بمقبال نبعتها حبس كلان حبستون بدحرزي بك ايدون جيتن دك اينا بلد كابز عالم نحوارو تفلياتنا مسأ من بعك وارزكون نزنبرت صررتان بعتها صررتا توسيخوو طب كبل مسجمره لوام اجوخي لوام بموبال حقفه اب حقفه شقط ابلا تخوا نتزنبره هواهون مقيار كصنا نعب موبال لوام ناي فطار نغاري نحنا ونز حزنا لا يبلنا نزهيوتنا لوم لنا صباح لنا اب زخرنا حسابن وي وانت زتان زي كنا نبر زلنا كل فقد املاخ يلنا املاخ سناي كيبنا لمن يزقبا سلازيا جوخي اي تبكي بموبال كأباب دافتنكو دحر موتنا يدي حزن توديو عمت اوزيرا انا وانت مرتيا جميرمني مس عباي نعباين نتقلالنا اتابت عجز الله سيتودا كداونتن ايتان صبحن نحجزتنا نغزين حلفو نبرنا انتخونه تاسيتو كوي حيل زبلس لزنبرت كم قلا مستمدقه هي نجر قلعت انت تباسنا وين تاريميوم كسب سمبرات زوصاني بصرفن مقنطاون سمبرات توصالي زنبرت نعيغن من مويزر يلي እና በልኩ ዘስተማሰል ኩሉ ጊዜ ውሕድ አይነበረን ጸርፈይን ስምብራተይን ሒዘ ናይ ዓባይ እናተነኽነኽኩ ይኸዳ ኣጀኹ ዛጓለይ ሃሪማት ክደ ብምባል ከተቀባጥረለይ ዝከኣላ ትገበር ዓባይ ወዳ ናብ ገዛ ምስ መፀ አንጣ ነዛ ቆልዓ አንጣ ነዛ መርዓትካ ግደፍ ዘይ ትብላ ነዛ ቆልዓ ቆልዑ ተባይሶም ኢላ ክሳብ ትንኽነኽ ክትሃርማ وانت خندي تحسم انت تنقق انت ودي بمبال بزح غزي اكو انت غنحتو نخمسل حراي يبلا امبر نسبيتوس زبلاي نبوران راح حنسب سي نسو صرفن زهر من كو خف نيرو عند بجخه دهر ديخه طعم يلن بزغونه غزين ناتكو عمتنا نغيرو انا دما እና ጎቦስኩ ጻርፍና የኮይን ማህረም ተሰይተ ኮይን ከም ስንቀይና ተሰከምኩ ንዓባይ ኢዳ ሒዘን ናሕመራሕኩ ግዜ ቁልዕነተይ ወዲኤ ናብ 10 ዓመተይ ኣተኹ ድሕርዚ ኣነውን ዓባይ ክሕግዛ ብምጅማር ሓላፍነት ገዛን ዓባይን
ናባይ ኮነ ኣነ እውን ኣይሕመቕኩን ከም ዝግበሪ ከም ዝባ እናተባሃልና ናብራ ንቃለሳ እንታይ ደኣ እሞ ህይወት ቃልሲ እያ ንዓይ ግን ምስ ጐበዝኩ ናብቲ ናይ ቃልሲ ህይወት ከይኣቱ ገና ብህፃነይ ህይወትን ቃልስን ጀመርክዎ ከም ዝናበልና ምስ ዓባይ እናትነበርና እቲ ዓብኮይ ማለት ወዳ ኣብ ደገ ስለ ዝነብር ስሕት ኢሉ ናይ ቡን ኢሉ ዝሰደልና ዝነበረ ገንዘብ እናተጠቐምና ንቃለስ ነበርና እቲ ምሳና ዝነበረ ኣብኮይ እውን ነዘን ኣብ ነዊሕ ናይ ቡን ኢሉ ዝሰደልና ዝነበረ ገንዘብ ኣነ ክሕዘንን ክቕበለንን ጀመርኩ እሞ ክጽለል ድዩ ዋላ ገለ ይደልዩ ሓሳቡ ድማ ቤን ንዓይ ዝሳጉገን ጥራይ ኮነ ኣነ ድማ ጸርፉን ማሕረምቱን ምስ በዝሓኒ ገና ጓል 12 ከለኹ ናይ መወዳእታ ምስ መረረኒ ክዳውንተይ ጠርኒፌ ንዓባየይ በቃ እኸይድ ኣለኹ ምስ በልክዋ ዓባየይ ናበይ ብምባል ልባ ሓወፈት ኣነ ድማ ናብ እንዳቦይ ክኸይደ ዓባይ በቃ ኸም ይሓይሽ ምስ በልክዋ ኣደይ ካልኣይ ግዜ ዝሞተት ኮይኑ ተሰሚዕዋ ብንምዓት እናተነኽነኸት በጃኺ ልዋ ምጓለይ በጃኺ ንዓይ ባርኣይ ዓይነይ ረኺበና በልኩሲ ንዓይ ከምስ መንገት ገድፍኒ ኣንቲ ልዋ ምጓለይ ኣነ ቐንታይ ክኸውን ትዛረቦ ይትፈልጥን ናይ ዓባይ ንብዓትን ዘረባን ነብሰይ ክገብርለ ኣይከኣለን ግን ዘረባ ወዳን ሰበይቱን ኣብ መንጎ ቕጭ ልብለኒ ዓባይ ኣነ ዘይኮንኩ ወደቕን ሰይተወደቕን እዮም ከምዚ ገይሮምኒ እንታይ ሞ ገብር ብምባል እቲ ጠንቂ ከምኡ ዘብለን ዘሎ ነገር ክዋ እሞ እንተ ዓይነይ ንስኽ እንተ ገዲፍክንዳ እንታይ ይኸውን ኣንተ ደባሲተይ እንታይ ይኸውን ኣንቲ ድራረይ በጃኽንዶ ንእናይ ምርሕኒ እሞ ክዛረቦም ምርሕኒ ዛጓለይ በትራኽትና ደይ ሃሰስ በለት ኖ ዓባይ ኣይትኸድን ይኺ በቃ ኸይትዛረብ እዮም ብምባል ብኢዳ ደጊፈ ኮፍ ኣበልክዋ ክዳውንተይ ጠራኒፈ ኣብ ኣፍ ደገ ማዕጾ ደው ኢለ ዛረባ ዝነበርኩ ንብዓታን ዘረብኣን ግን ክሰደኒ ከኣለን ሳንጣይ ደርብየ ድማ ኣብ ሕቑፋ ኣተኹ ዓባይ ምስኪን እንታይ እሞ ወዳን ሰይትውዳን ሕሱማት ኮይኖም ዝኾነ ዘድልየና እንተሎ ድሃይና ክገበር ምስ መጸ ዓባይ ብቆይቀት ትሳሃለቶ ከም ምስል ንዓ ጥዑሚ ዝምልሰላ ዝነበረ በይነይ ኣብ ደገን ተረኺብንኸ ጸርፊያ ትቕድሞ በዚ ኾይኑ በቲ ሰበይቱን ንሱን ክቕየሩ ኣይከኣሉን ኣነ ኸ እናመረረንን እናበዝሓንን ከደ ድሓር ግን በቃ ወሲነ ነዲኡ ከምቲ ዝደልዮም ምስ ሰበይቱ ኾይኑ ይእለያ ኣነ እሞ ንዓባይ ከይደ ኸይበልክዋ ሕንቕንቕ እናበለኒ ሳንጣይን ክዳውንተይን ጠራኒፈ ዘለዎ ሒዘ ናብ እንዳቦዮም ራሕኩ ዓባየይ ምኻደይ እንተሰሚዓ እቲ ኾኖ ንምግማት እውን የጸግመኒ ኣነ ግን በቃ ጨኪነ ሙሉቕ ኢለ ናብ እንዳቦይ ከይደ ኣደቦይ እውን ዳርጋ ጽውጉግ እናበለት ከም ጋሻ ወይ ከም ጓል ወዳ ሓንጎፋይ ላይ ተቐበለትንን ማለት ኣብ ገጻ ከም ተዓዘብክዎ ብዙኾነ ኣብ እንዳቦይ ማለት ኣደቦይ ካባ ኮይን ሰይተ ኮይን ዝፍለ ገጻ ይረአየትንን ብኹሉ ምኾን ኣብኒ መሬት ምስ ጸበበትኒ ምስተን መብዛነይ ኣብ ንእስ ዕድሜና ናብ ኢትዮጵያ ኣተና ትሕቲ ዕድመ ስለ ዘመርና ድማ ኣብ እንዳባጉና ዝበሃል ማሕተት ዕቑባ ናይ ኢትዮጵያውያን ንሰለስተ ወርሒ ዝኣክል ድሕሪ ምቕማጥ ናብ ማይ ዓይኒ ማዓስከር ብምእታው ምስ ከማይ ትሕቲ ዕድመ ክቕመጥ ክኢልና በቃ መን ኢኻ ዘይብሉ ከም ዝመሰለና ንነበር ኣላይን መዓድን ዘይብሉ ወል 14 ዓመት ዝኣተኹ ንኣሳት 4 ዓመት ኣብ ማዓስከር ተቐመጥኩ ድሕር ዚ ግዜ ግን ከም ሰበይ ናብ ምዕራብ ኣምራሕኩ ብሰላም ኣብ ዓዲ ሰብ ይነብርን ሃለኹኻ ኣብዚ ኾይነ ንዓባይ ካብተን ዝረኸብክዎን ይሰደላየ መዓስ እዚ ጥራይ እቲ ሓንቲ ኸምሓሙስ ሓብተይ ምስ እንዳቦኣ ስለ ዝዓበየት ንዓባየይን ንሓፍተይን እናኣለኹ ኣብ ስደት እነብር ኣለኹ ከምዝ ትብሎ ግን ማለት ከምዝ ትርእየኒ ሰብ
ሚዛኑ ብዙሕ እዩ ውሽጠይ ግን እዘካፈልኩኻዩ ድንበለት ተዛዘመ ነመስግነካ ዳንኤል ወልድ ካብ ኖርዌይ ሬድዮ ኤረና ናጻ ድምፂ ኤርትራውያን ክቡራት ሰማዕትና ናይ ዝዕለት እዚ ሓፈሻዊ ትሕዝቶና ኣብዚ ተፈጺሙሎ ፈነወ ሬድዮ ኤረና ብሳተላይትን ኢንተርነትን ን24 ሰዓታት ብዘይ ምቁራጽ ቀጻልዩ ብወገነይ ሰላም